ሕራይ እስከ ኣቶ ኣብርሃም ፍስሃ ገርጊስ፣ ሓላፊ ምውፋር ዞባ ማእከል ማለት እዩ። የቐንየልና ሚኒስትሪ ዜና። ከምዚ ጌርኩም ዓዲምኩም ነዘን ኣባላትና ከተላልዩ ምፍታንኩም ብጣዕሚ ኢና ነመስግን ማለት እዩ። ኣነ እንታይ ክብል ደልየ፣ መጀመርያ ኣብቲ ኣማጻጽኣን ኣብቲ ኣማጻጽአን ክመሃራ ከለዋ መጀመርያ ብሲኖትራክ ይኹን ብኣይሱዚ ይኹን ብክልተ ሰብ እየን ተማሂረን። ተማሂረን ከዓ ሓሊፈን ፓተንተን ሒዘን ክመጻ ከለዋ ናባና እንታይ ንግበር? እዚአን ተማሃሮ ብኣይሱዚ ናይ ክልተ ሰብ እዩ። ሰብ እውን ጽዕነት የለን። እሞ ሰብ ምስ ረኣያ ኸ ድሓር ጸቕጢ ከይከውን እንታይ ንግበር ተባሂሉ ነቲ ጸቕጢ እዚ ንምድሓን ኣብ ቤት ጌርጊሽ ኣብዚ ሓድሽ ጽርግያ ተሰሪሑ ዘሎ ኣብኡ እንዳወሰድና ኣላሊናየን። ከምዚ ወዲ ቀሺ ዝበሎ እቲ በየን ሒዝካ ትኸይድ፣ ኣበይ ማርሻ ትቕይር፣ እንታይ ትገብር፣ ጸቕጢ ንባዕሉ ናይ ሰባት ዋጭ ዋጭታ ይኹን፣ እቲ ሓደ ቴፕ ቀይረለ ይብለካ፣ እቲ ሓደ ዓዋብላ፣ እቲ ሓደ ጥፋ እያ፣ ነናቱ ባህሪ ስለ ዘለዎ እቲ ሰብ እዚ ጸቕጢ እዚ ተጻዊረን ብኸመይ ክሓልፎ ከም ዘለወን ኢልና ተዘራሪብና ኣብ ምልምማድ ኣቲና ማለት እዩ። ድሕሪ እዚ ምልምማድ እዚ ናብ ካልኣይ ኣውቲስታ ጌርና ኸዓ ንዞባታት ክንሰደን ጀሚርና። ነዚ ኸዓ ጽቡቕ ኪደን። ድሓር ምስ ነቲ ጸቕጢ ናይቲ ህዝቢ ክፈልጦ ስለ ዘለወን ኢልና ኸዓ ሰርቪስ ናይ ኣባላትና ጌርናየን፣ ናይ እንዳሓራት ማለት እዩ። ኣብ ሰርቪስ ሕጂ ጽቡቕ ምስ ተለማመዳ በቃ እንዳመረጽና እታ ቀዳመይቲ ዘዝወጸት እንዳበልና ኸዓ ንዞባታት ክንሰደን ጀሚርና። እዚ ኣስመራ ማእከላይ ቦታ ከም ምዃኑ መጠን ሕጂ እንታይ ኢና ንጸኒሕና ከም ቀሊል ጌርና ንሪኦ ንኸውን። እቲ ደቀምሓረ ሰገነይቲ ገለ ድበሃል ዘሎ ካብ ዞባ ኢና፣ ካብ ዞባ ናብ ዞባ እየን ድመላለሳ ዘለዋ እዘን ኣሕዋትና እዚአን። ቀሊል ኣይኮነን። ማዕረ እቶም ደቂ ተባዕትዮ ናህና ምሳና ዘለዉ መራሕቲ መካይን ምሶም ተመዓራርየን እየን ዝኸዳ ዘለዋ። ስለዚ ናይዚአን ትሰልጠኖ ብጣዕሚ በቃ ጽቡቕ። ኣብዚ ምብጽሐን ከኣ ብጣዕሚ ኢና ሕጉሳት። ምኽንያቱ ሓላፍነት ናይ 28 ሰብ ተሰኪምካ ትከይድ ከለኻ ኩርዓት ይስምዐን እምበር። ነዚ ሰብ እዚ ብሰላም ኣብጺሐን ብሰላም ካልእ ሰብ ሒዘናልካ ክመጻ ከለዋ ናይ ብሓቂ ኢና ንዓግብ። ካብ ሰብ እውን ብዙሕ እንታይ ይበሃል መጸና ካብ ተሳፈርቲ ዘይተኣደነ ፊድባክ መጸና። ዋዕ ጽቡቕ ጌርኩም ሓራት፣ ሎምስ እናመዓራረኹምዎ ትኸዱ ኣለኹም፣ ማዕርነት ኣብ እንዳ ሓራት ንሪኦ ኣለና ዝብሉና እውን ኣለዉ ማለት እዩ። ሕራይ፣ ኣሕመድ ዓሊ ሹም፣ ሓላፊ ምውፋር ዞባ ደቡብ፣ ምምጻእካ ነመስግን። መጀመርያ የቐንየልና። ማና፣ እዚ ጌርኬ ዘለኺ ብጣዕሚ ነመስግኖ ኢና። እንታይ ማለት እየ፣ ነዚአን ኣውፂኻ ኣብ ዜና ሪኢኻ ዓለም ክትሪአን፣ ክንደይ ምዕብልና ዘሎ ኣብ ኤርትራ ምርኣያ እዩ። እዚ ብጣዕሚ እዚ ሒዝከ ዘለኽ ብጣዕሚ ቀጻልነቱ ክህልዎ ኣነ ይደሊ። ካብ ስድራይ ሒዘ ኣነ ብጣዕሚ እዩ ዝከታተሎ እቲ ናትኪ መደብ ማለት እየ። ካልእ ኣብዘን ደቂ ኣንስትዮ ክትመጽእ ከለኻ፣ ኣብ ሜዳ ፍሉጣት መራሕቲ መኻይን ነይረናና፣ ብዝሒ ሰብ ኣይነበሮን ክትብል ከለኻ ኣብ ከተማ ኣትየን እዚአን ከምዚ ተማሂረን 7 ወርሒ ተማሂረን መፅየን ኣብ ከተማ ክዝውራ ከለዋ ነቲ ከቢድ እዩ፣ ንደቂ ኣንስትዮ ከቢድ እዩ። ኣብ ሓቂ ትርኢኻ ህዝቢ ፅዒንካ ክትኸይድ ተማሂርካ መፂኻ እዚ ገብሮ ዘሎ ብፆተይ ይብሎ ዝፀንሑ ክንደይ ጎስጓስ ገይሮም ክሳብ መንደፈራ ክመፃ ከለዋ ኣነ እንታይ ትብለኒ ቅሪ ናይዘን ኣዋልድ መፅየን እንዳሰሓቓ፣ ሕጂ ኣይሰሓቓን እዚአን፣ ክሰሓቓ መዓት እየን፣ ፍሉያት እየን እዚአን ኣዋልድ ሓቂ። መፅየን ኣብቲ ተርሚናል ምፅእ ኢለን ነቲአን ኣባላትና መፅየን ይሰዓዓማ። ናይ ሓንቲ መዓልቲ ምስዓም ከምዚ ወርሒ ዝገበርና መፅየን ስዕም ስዕም ብለን ናበይ ንምደብ ኣለኻ? እቲ መራሒ መኪና ዘይገብሮ፣ ኣወዳ ዘይገብሮ ንሰን ይገብሮ። ኣነ ብጣዕሚ ፍሉይ ናይዘን ፍሽኽታ እንትልካየን ኣብ ደቂ ኣንስትዮ ሪኤ ይፈልጥን፣ እዚአን ጥራይ ፍሽኽታ ሪኤ ኣለኹ። ከምዚአን ክስሓቕ ኣየዳኹን። ደኺመን እየን መፅየን ኣይደኸማን ኣይትፈልጠን ኢና። ምፅእ ኢለን ዓሊ ሹም ኣበይ ኢና ንምደብ? ኣበይ ንሕግዘካ ክብላ ከሎ ዓብዪ ሞራል ንኣይ ይስምዓኒ። ኣነ ካልእ እንታይ ማለት እዩ፣ እዚ ምዕብለና እዚ ኣይርከብን እዩ። ብፍላይ ናይ 85 እንዳ 84 ዝበሃል ኣሃዱ ብፍሉይ፣ ኩለን ሓደ ኣሃዱ እየን መፅየን ተዓሊመን መኪና ምሂርወን ቀፃሊነቱ እቲ ምክልኻል ከሎ ክቕፅል ይኽእል ኣለዎ። ክዓብያ ክኽእል ኣለዎ። ካልኦት ካልኣይ እውን ኣብነት እየን እዚአን ሕጂ መፅየናና ዘለዋ። ኣነ ብጣዕሚ ሕጎስ እየ። ገለ እንታይ ብሎ መፅየን፣ ዋ ኣንታ ዓሊ ሹም፣ ደኺምና ናብታ በፂሕና ንመፅእ ደኺምኪ ኣይሕረ ኪዲ ተራ እምኒ በፂሕ መፅእ እምኒ ሓይሊ ድዋሮ በፂሐ የተባብዓኻ። እዘን ኣዋልድ እዚአን ክንሕዘን ኣለና፣ ክዓብያ ክኽእላ ኣለወን፣ ዝስክፍ ኣይኮነን። ምስ ውላድ ትተኣሳሰር ሓንቲ ፀገም የብሉን። ከም ዝበለቶ እዘን ሓደ ሰብኣያ ክሕግዛ ክእል፣ ሓዘለይ ክትብሎ ትኽእል፣ ሰራሕተኛ ገይራ ትኸይድ። እንታይ ማለት እዩ? ራብዓይ ክሕዛ ክእላ ምዃነን ኣነ የረጋግፅ። ዳብል ፍርሴኖ ኣነ ኣብዚአን ርኤ፣ ገሊአን ኣመስጊነ እየን ምስአን ከይደ። ዳብል ፍርሴኖ ዝበሃል ኣብ ዓባይ መኪና ጥራይ እዩ። እዚአን ግን ዳብል ፍርሴኖ ገብራ። ብጣዕሚ ኣነ ዋላ ኣብ ሜዳ ዓቢና ኢና ኣብ ሳሕል፣ ዋላ መራሕቲ መኻይን ኮይና ኢና መፂና። ብጣዕሚ ብጣዕሚ ፍሉያት እየን፣ ክዓብያ ዝኽእላ ኣብነት ኮይነን መንግስቲ ኤርትራ ሃላይ ወይ ሚኒስትሪ ምክልኻል ክውስኽ ይኽእል ኣለዎ በሃላይ። ኣብዚ ከባቢ ቀረባታት ደኺምና ከይበላ ክሰርሓ። ወዲ ክትሪኦ ከለኻ ወሪዱ ክመፅእ ከሎ ኣበይ ክምደብ ኢሉ እንዳፈርሐ፣ ንሰን ግን ብፍሽኽታ ዝቕበልኦ ስራሕ ተኮይነን ኣዝዩ ዕድለኛታት ኢና ንሕና። ወላ ስድራ ቤተን ትሕጎሳ፣ ንሕና ተሓጒሳን ስለ ዘለና ቀፃልነቱ ኣጆኽን ንብል ንኽእል እየ። ሕራይ ዓሊ ሹም፣ ማኪናስ ብብዝሒ ዝበሃል ሰሚዕኩሞ እውን ትኾኑ። ጓል ኣንስተይቲ እንተሒዛታ ጽፍፍቲ እያ። ሕንጣጥ የብላ፣ ገለ ይብላ። ጥዕይቲ እያ ትኸውን፣ ጥዕና ኣሕሎ ይበሃል። እዘን ኣውቶቡሳት ሕራይ ሓጺር እዩ ደኣ እቲ ግዜ እምበር፣ ከመይ ኣለዋ ትብሉ እሳተን ምስ ሓዞ? እወ፣ ሕጂ ኣነ ብለ ሓንቲ ቀላል ነገር እያ እዚኣ። እዘን ኣዋልድ እዚአን ምሳና ካብ ዝጅምራ፣ እቲ ዕላማ እንታይ መሰልኪ? ኣካይዳ ወሳኒ ናይዚ መኻይን። የማን ጸጋም እንዳረኣያ ይኸዳ። ወዲ ክዝውርን ጓልን ክዝውርን እንተሪኢኻ ፍልልይ ኣለወን። ብጣዕሚ ንዚአን የማን ጸጋም እንዳረኣያ ዋላ ፍርቂ ሰዓት ፍልልይ ይግበራ ካብቲ መራሕ መኪና ብሰላም እየን ዝኣትዋ መብዛሕትኡ ግዜ። ድምፂ ሓንቲ ኣባልና፣ መን እያ ሽማ? ፍሬኖ ሰሚዓ። ዓሊ ሹም፣ እዚኣ ድምፂ ገይራትለይ ፈረዶ። እንታይ ራእይ ክሳብ ምክትታል ናይ መኪና ኣለወን ማለት እየ። ተስፋ ስለ ዘለወን ብዙሕ ሓደጋታት፣ ብዙሕ ታሽሙ የለን። ኣነ ብጣዕሚ ተገዳስነት ካብ ሓንፂፀን ትብለን ኣወዳት ዝሕንፅፁ ዝበዝሑ ኣብ ጉዕዞ ማለት እየ። ሕጂ ብዙሕ ኣይተራእየንን፣ ዝያዳ ክሕየል ኣለዎ ንብል ኣነ። ተወሳኺ ኣለዎ ተኮይኑ ሃላ ኣብርሃም ወይ ኣብቲ ፅሬት እንዲና ንብል ዘለና። ፅሬት ናይ ብሓቂ ስጋብቲ ናይ ሞተረ ዘይቲ ዝፀንሖ ኢና ኣፅሪኖ። ፍሉይ ፅሬት ኢና ርኤና ናብ ሓራት። እዘን ቆልዑ እዚአን ብልክዕ፣ ወላ ክትልእኸን ኢልካ እንዳበልካ ከለኻ፣ እስኻ በቲ ጭንቀት ፈጢርልካ ከሎሲ፣ በቲ ክትሓጽብ ትጸንሓካ። ክትምሳሕ እውን ኣይትብልን። ትገድፎ እቲ መልእኽቲ። ሕጂ እተን ማካይን ምልሕሊሕ እየን ዝብላ። ዋላ ኣብ ሓደጋ እንተ ኢልና፣ እታ ቀዳመይቲ ዝበልኩዋ ኣላ፣ ቀስ ኢሉ ዝኸደ ቀልጢፉ ኣተወ ትብል ኣላትና ምስላ ናይ ሓራት። ይጥቃዕን እዩ እቲ ክስታየን። ኣብ ኣካይደአን ቀስ ኢለን ተጠንቂቐን ስለ ዝኸዳ፣ ዋላ እንተጋጢሙ፣ ግጭት የጋጥመን እኮ እዩ። የጋጥመን እዩ እኮ። ከጋጥመን ከሎ ግጭት፣ ፎኩስ ግጭት እዩ ዘጋጥም። ስለምንታይ እዩ እንተ ኢልና፣ ተጠንቂቐን ሰጥ ኢለን ቀስ ኢለን ስለ ዝኸዳ። ናህሪ ተሎ ሓደጋ ኣሎ፣ ናህሪ ተሎ ብዙሕ ክሳራ ኣሎ። ናይዚአን ክሳራ ዝበሃል የብልናን። ኣብ ፅሬት ግን ልዕሊ ዝኾነ ነገር ኢና። ዋላ እቲ ሞተረ፣ እቲ ዘይቲ ክሳይ ዝኾነ እየን። ዋላ ተትርእየን፣ እቲ ክሳይ ከፊትና እንተ ንሪኦ፣ ቤስት ኦፍ እየን ኣብቲ ክሳየን። ኣብ ፅሬት ብጣዕሚ እየን ለዊጠኖ እየን። ነተን ሓደ ዝነበራ ሚትሱቡሺ ካብ ጋራጅ ነዊሕ ተቐሚጠን ዝነበራ ኢና ሂብናየን እዘን ቆልዑት እዚአን። ኣብ ገለ እዋንሲ ሓንቲ ርስሕ ዝበለት ማኪና ትሪኣ እሞ ዋላ ንሰሙን ሓዝያ ትብላ ንዓላ። ተፅርያ በቃ ናይ ሓንቲ መዓልቲ። ኣብ ፅሬት ዝድነቓ ታሽሙ እየን። ሕና፣ ብዘይቀል ዓለም እየን። ዋላ ንኹለን እየን ትንክፋል ካብቲ ክሳያት። ሕሉፍ ሓሊፈን ዋላ ነተን ናትና ኣይደኽማን እየን። ከም ዝብሎ ዘለና ኣሹ እየን። እወ፣ ድሌት እዩ ግን፣ ልዕሊ እቲ ንእስነት ግን ድሌት እዩ ዘሎ። ኣብዚ ድሌታት እዚ ኣብ ፅሬተን ብጣዕሚ ክሳየን፣ ኣብቲ ምሕንጣጥ ዶ ምጭላፍ ዶ ገለ ንብሎ ዘለና፣ እንተጋጢሙ ውሑድ እሞ ከዓ ፎኩስ ነገር የጋጥመና እኮ እዩ። ንኣብነት ሓደ መራሕ መኪናስ ኣብዚ ምንጉዳ ፍሬኖ ኣብየኒ ንብለካ። ዘይኣብየ፣ ቤን ገይሩ ከይድዎ። ስምባደ ዘጋጠሞ እዩ። ስምባደ እዩ። እዘን ቆልዑ እዚአን ግን ስምባደ የለን። እቲ ቀስ ኢልካ ምኻድ ልዕሊ ኩሉ፣ ኩሉ ግዜ ንብለን ከኣ እሰን እየን። ኣለዋና ዝጎያ እኮ። ኣጠንቂቕናየን ኢና። ኣለዋ ክጠቕሰን ንኽእል እየ። ይጎያ ጸኒሐን እየን። ኖ፣ ጌጋ እዩ እዚ። ምስ በልናየን ከኣ ሰምዓናየን። ሕጂ ኣብ ጽሬት ክድነቓ ዝግበአን እየን ብጣዕሚ። ኣርኣያ ከኣ ኮይኖም እዮም። ገለ ደቂ ተባዕትዮ ሕጂ ንዓ እንዳረኣዩ ክጸርጉ ጀሚሮም ኣለዉ። እምበር ምስ ጓሓፈን እየን ገለ ገለ እኮ ትፍንፍን እኮ ኢኻ፣ ንቐጽዖም ኢና እኮ። ሕጊ ኣለና፣ ንቐጽዕ ኢና ንሕና። እዚኤን ካብ ዝመጻ ግን እቲ መቕጻዕቲ ዳርጋ ተሪፉ ክብለኪ ይኽእል እየ ማና። እስከ ሓሳብ ክስምዐና። اسمي إلسا بدو، جيت من قاش بركة، من تسني. بشتغل سواقة عربية من بارنتو، من تسني، من تسني 14. ካልእ ተመክሮ ተወሳኺ እስከ ግለጽልና። ኩሉ እቲ ክበሃል ኣለዎ ትብልዮ፣ እዚ ማኪና ምምራሕ ኣውቲስታ ናይ ኣውቶቡስ ብምዃንኪ እንታይ ይስምዓኪ? እንታይ እዩ ክብደቱ? سواق عربية ما عندي أي مشكلة. الشغل حقي برتاح له. بس ما يجيب لي أي حاجة مشكلة. እቲ ህዝቢ፣ እቲ ገያሻይ፣ እቲ ተጓዓዛይ ከመይ ክኸውን ኣለዎ ትብሊ? ርእይትኡ፣ ስምዒቱ ብዛዕባኽን? ኣበይ ዓቢኺ? መንሱራ። ኣብ መንሱራ? ጋሽ ባርካ። ድሕሪኡ ናበይ ኬድኪ? ክንደይ ተማሂርክሞ ኣብ መንሱራ? ክሳብ ክንደይ በጺሕኪ? 8 ክላስ። ክሳብ ሻምናይ ክፍሊ? ድሕሪኡ ኸ ናበይ ኬድኪ? ቦርዲን ደባ ቁርደት ደረስኩ። ምምራሕ መኪና ኣበይ ተማሂርክዮ? ከዓላይ ጋሽ ባርካ። ድሕሪኡ ናበይ መጺኺ? ምን ከዓላይ እንሰር መጓዓዝያ ሓራት። ሕጂ ከመይ ኣሎ እቲ ስራሕ? ተማም ማሻላ። ኣበይ ኣበይ ትኸዲ? መንደፈራ፣ ደቀምሓረ፣ ዓድክሌዛን ገይስ። ኣብቲ ከባቢ ዝዓበኽሉ ኣውቶቡስ ሒዝኪ ከድክን? ኣይ፣ ገይስኩን ዓዲ ጊዮርጊስ ቱ። ክሪኡኹም ባ ንሶም ገለ ግበሪ። ጊዮርጊስ ቱ ኣደ። መዓስ? ቅርቤት ሌኮ። ሰሚዖም ዶ ስድራኺ ኣውቲስታ ከም ዘለኺ? ኣይዋ። ሕራይ። ሕራይ፣ ኣነ መወዳእታ ክብሎ ዝደሊ፣ ዝበዝሐ እኳ ምስጋና እንድዩ። ሕጂ መጀመርታ ካብ ሃድና ከምዚ ኢልና ክንብገስ ከለናሲ ብጣዕሚ እዩ ሓጎስ ተሰሚዕና ነይሩ። ዋላ ይርሓቕ እቲ ቦታ ብዘየገድስ፣ ዋላ እቲ ግዜ እውን ይንዋሕ ድሌት ስለ ዝነበረ ከድና ማለት እዩ። ኣብቲ ድሌት ስለ ድሌት ስለ ዝነበረና ከዓ ኣብቲ ትምህርቲ ከዓ በቃ ከምቲ ድሌትና ካስ ቀልጢፍና ሒዝናዮ ማለት እዩ። ዋላ ምሳና ዝመሃሩ ነይሮም ኣወዳት ኣዋልድ ከይተረፉ ክንዳና ገይሮም ግን ቀልጢፎም ዝኾነ ነገር ዝገበርዎ ነገር የለን። ንሕና ድሌት ስለ ዝነበረ ብዓብዩ ከዓ ንዝኾነ መንእሰይ ክብገስ ከሎ ናብ ዝኾነ ዓይነት ሞያ ነቲ ሞያ ድሌት ሃልይዎ ክብገስ ክኽእል ኣለዎ። ብዝያዳ ከድምዓሉ እንድሕር ተኾይኑ ማለት እዩ። ኣብቲ ትመርፀሉ ናትካ ነገራት ከዓ ንስኻ ትደልዮ ብውሽጥኻ ተበጊስካ ከድምዓለይ ይኽእል ትብሎ ነገር ክትመርፅ ክትክእል ኣለካ ይብል ኣነ። ዝያዳ ኣድማዒ ኮንካ ማታን ክትወፅእ። ድሕሪኡ ንብምልኦም ነቶም መምሃራን ብዘይ ቀልዓለም በቃ ከመስግኖም ይደሊ። ማለትሲ ሓደ ሓደ ግዜ ከይተመስሑ ሙሉእ መዓልቲ ዝውዕሉ ወይ ከዓ ሕምቕ ዝበለት ታልያትና ምስሖም ገዲፎም እዮም ንዓና ፕሮባ ዘግብሩና ነይሮም ማለት እዩ። ቦታ ሃሩር ማለት እዩ። ነዚኦም ብጣዕሚ ከይመስገንኩም ክሓልፍ ኣይደልን። ብድሕሪኡ በቃ ምሻሎ ከማና ደቂ ኣንስትዮ ኣብ በረኻ ዘለዋ ከዓ ብዝያዳ ንዓና ሪአን ዝኾነ ነገር ሞያ ዓይነት መፅዩ ትሰን ዘድምዓሉ መሪፀን ዝኾነ ዓይነት ሞያ ተማሂረን ከድምዓ ከም ዝኽእላስ ክሓስባ ክኽእል ኣለዎ። ኢልና ካልኦት ከ? ሕራይ፣ ስመይ ናጽነት ጸጋይ እየ። ኣብ እንዳ ኩባንያ ሓራት ከኣ ተቢለ። ሕራይ፣ እዚ ንሕና ኩሉ ተዛሪበንኦ እንድየን እዘን ኣሕዋተይ፣ ኩሉ ወዲኤና እየን። ሕጂ ንሕና ኩላህና 26 ዙርያ ኢና። እንዳ 84 ኔርና። ንሶም እውን እንዳ 84 ከም ኣቦና ኣዴና ኮይኖም እዮም ከይዶም። እዚ ሞያ ዕድል ዝሃቡና ከኣ ንሶም እዮም። ሕጂ እንዳ ሰገን ከኣኒ ኩላና ሕማቓት ዝነበርና ገለ ዝነበርና ክሳብ ክንድዚ ደረጃ ኣብጺሖምና እዮም። ደሓራት ከኣኒ ከም ኣቦና ኣዴና ኮይኖም ከኣኒ ሕጂ ኣብዚ ግዜ እዚ ይኸዱ ኣለዉ። ከም ደቂ ኣንስትዮ ከኣኒ፣ ከም ደቂ ኣንስትዮ ንዓና ርእየን ከኣኒ ኩለን ክሕበና ኣለወን። ኣዋልድ ከኣኒ ዋላ ሓደ ጸገም የብሉን። ኣዋልድ ኮይነን ገለ ኢሎም ክሳይ ይገብሩና እንድዮም፣ ግን ዋላ ሓደ ጸገም የብሉን። ኣብ ሓዳርካ ይኹን ኣብ ኩሉ ጸገም የብሉን። ካባና ክመሃራ ኣለወን ኣዋልድ። እወ፣ እዚ ክዛረባሉ ዝጸንሓ ዘሕዋተይሲ፣ ኣነ እንድየ ቅድም ኢለ ካብአን ቁሩብ፣ ሕጂ ኣብቲ ሞያ ንውሕ ዝበለ እየ ሰሪሐ፣ ዋላ ሓንቲ ኣብ ናብራ ይኹን ኣብ ስርሐ ይኹን ደምጻልና ጸገም የለን። ሓደ ብድሆ ወዲኤን ኣለዋ፣ ካልኣይ ብድሆ ከኣ ኣለወን። ኣብዚ ግን ተወሲነን፣ እዚ እዩ ገጢምና፣ ከምዚ እንድዩ ኮይነን ኢለን፣ ከቋርጽኦ የብለኒ። በቲ ፋይናንስ፣ እንታይ ሽሙኻ፣ ዕብየትካ ትዓቢ ኢኻ፣ ኣብ ናብራኻ፣ ኣብቲ ንነብስኻ፣ ኩሉ ነገር ዕብየት ስለ ዝኾነ፣ ኣነ እንታይ ይጸግመኒ ይጸገመንን፣ ሰርሕ እየ ዘለኹ፣ ቆልዑት እየ ዘዕቢ ዘለኹ። ኩልኽን ከኣ ንደቂ ኣንስትዮ ከኣ ነቲ ተዋሂብና ዘሎ ዕድል፣ እቲ መንግስቲ ብዓብዩ ፖሊሲ ናይቲ መንግስቲ ብምንታይ ክትነብር፣ ብምንታይ ኢሉ እዩ ሂብና፣ ነዚ ኸኣ ዓቢና፣ እቲ ሰብ ዝብሎ ወጊንካ ኣበይ ክበጽሕ እየ ኣነ ኢልካ ምሕሳብ እዩ እቲ ዘገድስ። ክትበጽሖ ኢኻ ኸኣ፣ ደይትበጽሖ ኣይኮንካን። እንታይ ትኸውን? ዋላ ሓንቲ ነገር ኣይትኸውን ኢኻ። ርእስኻ ጥራሕ ከተእምኖ ኣለካ። ሕጂ ኸኣ በዚ ኩልኽን እዚ በጺሐ ዘለኹ ክትበጽሖኦ ስለ ዝኾንክን ኣብዚኣ ተወሲንክን ጠጠው ክትብላ የብልክኒ ክብለን እደሊ። ከም ቅድም ኢለ ምዃነይ፣ ኣብ ኣደ ቆልዑት ምዃነይ፣ ኣነ እውን ከማኽን እየ መጺኤ፣ ብኸምኡ እየ ዓብየ፣ ብኸምኡ ዓብየ ኸኣ ናብራይ ከኣ እመርሓሉ ኣለኹ። እዚ ዝጽግመክን የብልክኒ፣ ምስ ሓለፍትኻ ተረዳዲእኻ ክገብሮ እየ ጥራሕ በል እምበር፣ ኩሉ እሶም እዮም፣ ኩሉ ንዕኦም ሒዝካ ኣብ ትበጽሖ ኢኻ። ናትካ ተበጋስነት እንድሕር ኣሎ ኮይኑ፣ ኣብቲ ከብጽሑኻ ዝደልዩ ደረጃ እውን ከብጽሑኻ እዮም ክብልዎ ጸኒሖም እዮም። ብልክዕ ዓቢ ዕድል ካብቲ ናይ ምክልኻል ዝዓበየ ኣብዚ ዓቢ ዕድል እዩ ተዋሂብወን። ነዚ ዕድለን ተተጠቒመን ከኣ ኣብ ዝለዓለ ከብጽሕኦ ነዘን ኣሕዋተይ ይለዋወበን ኣነ። ኣነ ክብላ ዝደለኹ እንታይ ነይራ መሲልኪ፣ ከምዚ ኣብ ሓዳር እንድሕር ተሃልዩ ኣዌስታ ክኸውን ዘይክእል ሰብ ኮይኑ እዩ ዝስምዖ ዝኾነ ኣነ ዝረኣኻዮ ማለት እዩ። ሓደ ግዜ ዘጋጠመኒ እዚ ማዕረባ ንሰገነይቲ እንዳኸድኩ ከለኹ መስመር ኤለክትሪክ ተቖሪጽኒ። ኩሉ ኮንታክት ጠፊኡ። ሕጂ ኣጸጊዐ፣ ንምንታይስ ማዕጾ ይሰርሕኒ ዋላ ኩሉ ኪሎ ሜተር እንድሕር ዘይሰርሕ ተኾይኑስ ምኻደይ ትርጉም ኣይነበሮን። ኣጸጊዐያ። ምስ ተጸጋዕክዋ፣ "እንታይ ክትገብር እያ?" ኢላትኒ ሓንቲ ሰበይቲ ማለት እዩ። "እንታይ ክትገብር እያ? እዚኣስ በል እስኪ ሓዳራ ዘይትገብር? ኣብዚ ክተውዕለና እምበር ትገብሮ ነገር ኣለዋ ድዩ?" ኢላትኒ። ሕጂ ኣጸጊዐ ነቲ ናይ ባትሪ ከፊተ እቲ መስመር ኤሌክትሪክ ፈትሸዮ። ጃባ ምስ ፈተሽኩ ዝተበተኸት ገመድ ረኺበ። ኣሲረያ። ኣሲረ ገጢመ። ሕጂ ከምዚ ኢለ እንዳተዛረበት ከላ ሓንቲ ሰበይቲ ኢላታ፣ "ስቕ ዘይትብሊ? እንታይ ጸጊምኪ? ሓዳርኪ ድዩ ቦኺርኪ? ንሳስ ሓዳራ እያ ትገብር ዘላ። ሓዳር ምግባርን ዘይምግባርን ከኣ እስኺ ትነግርያኒ ኢኺ" ኢላታ። ነንባዕለን ተባኢሰን። ሕጂ ምጽእ ኢላታ ሓንቲ ሰበይቲ፣ "ማማ፣ ኣንቲ እዛ ጓል" ኢላትኒ። "እንታይ ክሕግዘኪ?" ኢላትኒ። "ደሓን ማማ ይኸፈሊ" ኢለያ። ኣሲረ ነታ ገመድ ተሲኤ ኣበጊሰያ። እታ ሰበይቲ ጽምት ኣቢላትኒ። ሽዑ ድንን ኢላ። ካብኡ፣ "እንታይ ኮንኪ ሕጂ ጸሚትኪ ደኒንኪ?" ኢላታ። "ክትዕርዮ እያ ስለ ዘይበልኩ" ኢላታ። "ክትዕርዮ ዘይትኽእል ተትኸውን ነይራ ኣይምፈትሐቶን። ባዕልና ነብስና እንዳትሓትና ዝኹን ነገር ነምጽእ ኣለና" ገለ ኢላታ። ድሕሪኡ እንዳወረደት ከላ ኣብቲ ክሳይ ምስ በጻሕኩ፣ "እዛ ጓለይ ተጋግየ ኣይትሓዝለይ" ኢላ ሕቑፍ ኣቢላ ስዒማትኒ። ሕጂ ተይ እስከ ሓንቲ ነገር ክገብራ ኣይክእላን እየን። ሳክት እየን ድመርሓና ዘለዋ እምበር፣ ከምዚ ዝኾነ ነገር ክገብራ ኣይክእላን እየን ዝብላ ኣለዋ፣ ዘተባብዓ ከኣ ኣለዋ። እስኻ ኩሉ ነገር ክገብሮ እየ እንድሕር ተይልካ ግን ዋላ ሓንቲ ነገር ዘጸግም የብሉን። ሓዳር ክገብር ንእግረ መንገደይ ምሽ ኣሎ፣ ከምዚ ጎኒ ጎኒ ሓዳረይሲ መኪና ክመርሕ ከም ዘይክእል ኮይኑ እዩ ዝስምዖ ዝኾነ ሰብ። እዚ ግን ካብ ተመክሮ ናይ በዓል ሶፍያ ክንክእሎ ኢና ዝብል ግምት ከኣ ኣለና ንዓና። ኣጆኽን፣ እቲ ጽቡቕ ግን ባዕለን ንባዕለን ተመላሊሰን። እወ፣ ተባኢሰን። ተባኢሰን። እንታይ ክሕግዘኪ ዘይትብልያ ግዳ ገለ ኢላታ ሰበይቲ። ምጽእ ኢላ፣ "እንታይ ክሕግዘኪ እዛ ጓለይ?" ገለ ኢላትኒ። "ኖ፣ ኖ፣ ማማ፣ ደሓን ኮፍ በሊ፣ ክፍትና እየ ባዕለይ" ገለ ገለ ኢላ። ሕጂሲ ኣሎ፣ ብዙሕ ነገር ኣሎ እንዲ፣ ክንብድሆ ከኣ ተስፋ ንገብር ንሕና፣ ንኹሉ ነገር ዝመጸ ማለት እዩ። ኣነ ሕጂ መዛዘሚ እንታይ እየ ክብል ዝደሊ፣ እታ ቀንዲ መሰረታዊት ነገር ንዓና ዘምጸትና ስድራና እዩ። ኣብ ስድራ እታ ጓል ክትዓቢ ከላ ምስ ሓዋ ማዕረ ኮይና ከም ትዓቢ፣ ማዕረ ሓዋ ክትሰርሕ ከም ትኽእል እቲ ስድራ ፈሊጡ እንተ ደኣ ኣዕብይዋ፣ ንሕና ውጽኢት ስድራና ክሳብ ዝኾንና፣ ኣተሓሳስባና ከኣ ብኸምኡ እናተጸለወ እዩ ዝዓቢ። ስለዚ ንጓል ክትኽእል ምዃና፣ ኩሉ ትፈልጥ እያ፣ ማዕረ ሓዋ ዋላ ሓንቲ ከም ዘይጽግማ እንዳፍለጥናያ እንተ ደኣ ዓቢና፣ ኣብ ከምዚ ናትና ደረጃ ዘይኮነስ፣ ልዕሌና ደረጃ እውን ክበጽሓ ክኽእላ ከም ዘለወን ኢሚና ክንዕብየን ክንክእል ኣለና። በቃ ኩሉ ክከኣል ምዃኑ። እተን ትሕቴና ዘለዋ ከኣ ይውጽኣ፣ ደገ ይርኣያ። ሃይ ሳዋ ንኸይድ ተባሂሉስ ኣብ 10 11 ክፍሊ ይምርዓዋ ብግዴታ፣ ይድለዮ ኣይድለዮ። መጻኢና ኣይግድሰን እዩ ነቶም ስድራ። በቃ ይምርዓዋ ይትረፋ። ኣብ ሳዋ ገለ ኣሎ፣ ገለ ሸይጣን ኣሎ በቃ ደየውጽእ። ነዚ ተሓሳስባ እዚ በዲህና ካብ ገዝኣ ዝወጸ ሰብ ብስልቲ ምዃና ኣሚንና ጓልና ካብ ገዛ ነውጽእ። ውትድርና ከኣ ዝዓበየ ኮለጅ እዩ። ማለት ምስ ናትና ምስ ብዝሒ ዝጸንሖ ቁሩብ ኣብ ዘይተደልየ ስምዒት ኣቲና ጸኒሕና ክንከውን ንኽእል ኢና። ውትድርና ግን ናቱ ነብሱ ዝኸኣለ ኮለጅ እዩ። ዲስፕሊን እዩ። ንውጻእ ንርአ ኣብ ገዛና ኣይንተዓበጥ እየ ዝብል ብዓቢኡ እዚኣ ለበዋ እዚኣ ንስድራ ቤት እያ። ኣብ መወዳእታ ክብሎ ዝደሊ፣ ዝኾነት ጓል ኣንስተይቲስ ክትመሃር ኣለዋ በሃሊት እየ። ትምህርታ ወዲኣ ብስነ ስርዓት ሳዋ ክትወርድ ኣለዋ። ዝበዝሕ ሰብሲ ድሕሪ ሳዋ ዘጋጥም ነገር፣ ምናልባት ነጥቢ ተዘየምጺኣስ ወተሃደር ክትኸውን እያ ኢሉ ዘትርፎ ሰብ ኣሎ። እዚ ክተርፍ ኣለዎ። ውትድርና ማለት እኮ ዲስፕሊን ሒዝካ ብስነ ስርዓት ምኻድ ማለት እዩ። ሕማቕ ነገርሲ ኣይኮነን። ንሕና ካብኡ ኢና ናብዚ ደረጃ እዚ በጺሕና ዘለና። ሕጂ እዚ ነገር እዚ ገዲፉ ህዝቢ ኩሉ ብስነ ስርዓት ሳዋ በጺሓ እቲ ዘጋጠማ ነጥቢ ተምጺኣ ጽቡቕ ኣየምጺኣ ውትድርና ተኸይዳ እውን ኣብ ምክልኻላ ኸኣ ብስነ ስርዓት ትብል ማለት እዩ። እቲ ከኣ ኣብኡ ከኣ ከምዚ ናትና ከኣ ባይታ ከኣ ነተን ድሕሬና ዘለዋ ከኣ ክመጸን ወይ ዕድላት ክወሃበን ማለት ይላቦ። እዚኣ ከኣ ኣብኣ ከለኹ ማለት እዩ። ውትድርና ከኣ ንዝኾነት ጓል ኣንስተይቲ ሕማቕ ነገርሲ ኣይኮነን። ኣብኡ ዘለዉ ኣቦታትና፣ ደቂ ዙርና ኣሕዋትና እዮም ዘለዉ ክብል እደሊ። ወዲአ ኣለኹ። የቐንየልና ሃና። እታ ዝዓበየት ዝበለታ ግን ኣብ ስድራ ቆልዑ ተወሊዶም ክዓብዩ ከለዉ ኣብቲ ወዲ ጥራሕ ኣተኩሮ ዘይምግባር፣ እታ ጓል ኣንስተይቲ እውን ማዕሪኡ ምዃና ኣብ ኣተዓባብያ ተሃኒጻ ክትዓቢ ክትክእል ኣለዋ። እቲ ዳሕራይ ዝመጽእ ዘሎ ክተርፍ እዚ ብቐጻሊ ክጉስጎሰሉ ዝግባእ እዩ። ኣብ ሃማመተኤ፣ ሃማደኤ፣ ንሕና ጋዜጠኛታት እውን ነዚ ጸቒጥና ክንጉስጉሰሉ ዘለና ኮይኑ ይስምዓኒ። ጽብቕቲ ሓሳባት ኣምጺእኺ ኣለኺ። ሕራይ፣ እንታይ እዩ እቲ ዝበሃል ዘሎ? እዘን ምሳና ዘለዋ ደቂ ኣንስትዮ ካብ ዝደለዎ ማዕቢለን ኣብ ዓበይቲ መኪና ክድይባ እየን። ድልየት እንተሎ ማለት እዩ። ድልየት እንድሕር ኣሎ ዋላ ሓደ ዓጋቲ የለን። ድልየት ስለ ዘለወን እየን ከኣ ነዚ ኩሉ ናይ ሕብረተሰብ ጸቕጥታት ሰጊረን ኣብዚ በጺሐን ዘለዋ። በዚ ድልየት እዚ ከኣ ካብዘን ዘለወን ኣብ ንኣሽቱ መካይን ወይ ከኣ ሚኒባሳት ንብለን ዘለና ካብአን ንላዕሊ ሓደ መዓልቲ ሒዘን ህዝቢ ከመላልሳ እየን። ናተን መተካእታ ከኣ ካልኦት ነዘን ንሰን ሒዘንአን ዘለዋ ዝሕዛ ክመጻና እየን። እዚአን ክስስና እየን ማለት እየ። ኣብ ሓራት ሰሲነን ክንርእየን ሓደ መዓልቲ ከኣ ብሓንሳብ ኣብዚ ኮፍ ኢልና ንዛረብ። ከምዚ ትገብርዮ ዘለኺ ምቕጻል ምፍታሽ ጥራይ እዩ። መንእሰያትን ደቂ ኣንስትዮን ፈቲሽካ ከምዚ ምቕራብ ንኣና ብዓቢ ዕድል እሞ፣ እዚአን ኣዋልድ ግን ራብዓይ ኣለወን። ራብዓይ ኣይኮነን፣ ሓምሻይ ክሕዛ ክኽእላ እየን ምስቲ ተመኩረን። ዘሰክፍ የብልናን። ግን እንታይ ይብል ኣለኹ ኣነ፣ ከምዚ ካብ ገዛ ነውጽኣየን ደቂ ኣንስትዮ ክትብላ ትኽእላ ኣለክን። ክነውጽአን ኢና ከለ ናይ ግድን። ንምንታይ እቲ ሕብረተሰብና ምዕቡል እዩ፣ ግን ዘይበጽሖ ምዕባለና ቦታታት ኣሎ። ንሕና ብዚ ሕጂ ብእንዳ ዜና ገይሩ እንተተዘርጊሑ ሰብ ካብዚ እዩ ዝመሃር። እወ፣ ማና ካብዚ እዩ ዝመሃር። ሓቂ ዘረባ ነርኪ። ታሪኽ ናይ ብጾትና ከላይ ካባኺ ተማሃሮ በዝሕ። ኣነ ብዙሓት ዝሰምዕ ካባኺ ተማሃሮ በዝሕ። ታሪኽ ክወጽእ ከሎ፣ ክፍተሽ ከሎ፣ ክግለጽ ከሎ፣ ከምዚ ሕጂ ንገልጾ ዘለና ናይ ደቂ ኣንስትዮ ታሪኽ ንሱ እዩ። ሕጂ ኾነ ክንደግሞ ኢና። ኣብ ቃልሲ ደጊምናዮ፣ ዝያዳ ክንደግሞ ስለ ዝኾነ ኣጀኽን ይብለን፣ ተባብዐን ኣለኹ ማለት እዩ። ሓንቲ ዓንተቦይ እንታይ ኢለ ነይራሲ፣ ኣብ ሕርስን ጥንስን ምስ ኣጋጠመ ንሓደ ዓመት እያ ትሽገር እዩ እቲ ክሳይ። ኣይትሽገርን እያ ባላ። ንኣብነት ዮሃና ኣላትና ኣቴ ንብላ፣ ሓሪሳ እያ። ኣብ እንዳ ትኬት ኣጽኒሕናያ ኣለና ንሓደ ዓመት፣ እቲ ቆልዓ ዕኹኽ ስጋዕ ዝብል። ኣብ ማኪና ክትድይብ እያ። ኣብ ስክፍታ ዝበሃል የብልናን። ስራሕ ኣየቋርጽን እዩ፣ ይቕጽል እዩ። ነዚ ህጻን እዚ ጡብ እንዳጥበቦት ናብ ማኪና ኣይኮንናን ንሰቅል። ንሓደ ዓመት ድዩ ንፍርቂ ዓመት ድዩ እቲ ቆልዓ ዕኹኽ ስጋዕ ዝብል ኣለና ስራሕ ካልእ። ብዙሕ ስራሕ ኣሎ ኣብ እንዳ ሓራት፣ ብዙሕ እዩ። ፎቶሪኖ ትገብራ፣ ኮፍ ኢላ ኣብቲ ክሳይ ትገብረሉ፣ እንዳ ትኬት ኣሎ፣ ኣብ ብዙሕ ነገር ኢኻ ተእትዋ። ኣለዋና ሕጂ፣ ከኡ እሲ እቲ ልዕሊ ኩሉ ናይቲ ሓራት ክሳይ ዝገብረካ፣ እዘን ደቂ ኣንስትዮ እዚአን ሕርስን ጥንስን እንተጋጢሙ፣ ንዒ ማኪና 40 መዓልቲ ጌርኪ እሞ ንዒ ኪዲ ኣይኮነን ክሳይ ዝመጽእ። ልክዕ እተን ናይ ሕርስን ጥንስን ዕረፍታ ወዲኣ ምስ መጸት መደብ ስራሕ ይወሃባ። ቆልዓ ኮኽ ምስ በለት ካብ ማኪና ትድይብ። ቀጻሊ እዩ እቲ ስራሕ። ንሕና እዘን ቆልዑት እዚአን ኣብ ሚትሱቢሺ ሂብናየን ኣለና። ኣብአን ጥራይ ኣይኮናን፣ ዓንተቦይ ጠቒሰያ እየ። ኣብዘን ኣብ ነፍሲ ወከፍ መራሕ መኪና ዝምደብ ኣብ መሓራት ብምክልኻል ይምጻእ፣ ብሲቪል ይምጻእ፣ ቀዳመይቲ ሚትሱቢሺ ኢና ንህቦም። ሰርቪስ ይሰርሕ፣ ካብ ሰርቪስ ናብ ወፍር ከምዚ ደቀምሓረ መንደፈራ፣ ደሓር እዩ ንኔ ገጹ ዝበጽሕ። ሰንዓፈን ደቀምሓረን ገለን ካልእ ምስ በጽሐ ሽዑ ናብ ዓባይ ይመጽእ። ኣብ ዓባይ ምስ መጸ ከ ናበይ ይኸይድ? ኣብ ዞባ ማእከል ኣለና ስራሕ፣ ኣብ ውሽጢ ዞባ ማእከል ይሰርሕ። ከይረሓቐ። ሽዑ ተመኩሮ ገለ እንዳወሰደ እዩ ዝኸይድ። እዘን ቆልዑ እዚአን ከኣ ኣብቲ ተመኩሮ እየን ዘለዋ። ብሱል እዩ እቲ ክሳየን፣ በሲለን ኣብ ብቑዕ ስራሕ እየን መጺአን ዘለዋ። ንሕና ንኣብነት ኣብ ነፍሲ ወከፍ ዞባታት ሕጂ ፋሕ ክብላ እየን። ኣብ ዘዞቦን እየን ክኸዳ። በብዞቦን ኢና ፋሕ ከነብለን። ኦልረዲ ጀሚርና ኣለና። ዞባ ደቡብ ናቱ ወሲዱ ኣሎ። ዞባ ዓንሰባ ናቱ ክወስድ እዩ። ጋሽ ባርካ ናቱ ክወስድ እዩ። ዞባ ማእከል ከኣ ኣብዚ ክተርፋና እዩ። ሕጂ ደሰክፍ የለን። ኩሉ ግዜ ክሰርሕ ኢሉ ዝወፀ ሰብ ንስራሕ ድልው እንተኾይኑ ኩሉ እዩ ዝሕግዞ። ዓንቃፊ የብልካን። ዓንቃፊና መን እዩ እንተኢልና እቲ ድሑር ሕብረተሰብ እዩ። እቲ ድሑር እዩ እምበር ኩሉ ሕብረተሰብና ፈልጥ እዩ። ብሄን መፂና ናበይ ገፅና ንኸይድ ኤርትራዊ ነዚ ዘይፈልጥ ሰብ የለን። ኣብቲ ቂሳነስ ክትገልፃ ፀኒሓ ሳዋ ሳዋ ንብላ ኣለና እኮ። መን እዩ መምህርና ሳዋ? እዘን ቆልዓ እዚአን ካብ ሳዋ ተዝተርፋ እዚ ምረኸብኦ ድየን እዚ? ንኸይነብር ኢለ እንድሕር ደኣ ዝፈርህ ኮይነ ኣይነብርን እየ። ንኽንነብር ግን እቲ ክንነብረሉ ዝግብኣና ክንገብር ኣለና። ኣጆኹን ዘን ደቀይ፣ ሕጂ እውን ኣብ ጎንኽን ኣለና። ወላ ሓንቲ ጉድለታት የለን። እንተልዩ ኸኣ ብሓባር ኮይንና ክንምክቶ ኢና። ማልና ኸኣ የቐንየልና፣ የቐንየልና። ሕራይ እንቋዕ ደሓን ብሰላም ኣተኹም። ካብ ኣስመራ ጉዕዞና ብሓደ ጸኒሑ ንደቀምሓረ ኣቲና ኣለና። እዘን ክፍለ ሰራዊት 84 ዘሰልጠነን ኣውቲስቲ እየን፣ ኣውቶቡስ ሓራት ሒዘን ዘለዋ። መጀመርያ ስምካ እሞ ኣላልየኒ፣ ከመይ ነይሩ እቲ ጉዕዞ? ከመይ ኣምጼናኹም ክትገልጸለይ? ኣነ ገብረሂወት ተስፋሚካኤል ይበሃል። እዚ ጉዕዞ እዚ ከኣ ናይ ብሓቂ ዘሐጉስን ዝሕብንን እዩ። እዘን ወሊድናየን ዘለና ቆልዓ ከምዚ ጌርኩም ኣብዚ ደረጃ እዚ ኣብጺሕኹም ከምዚ ገይረን ከጓዕዛና ሕጉስን እንታይ ሽምን እየ ኣነ ብጣዕሚ ሕጉስ እየ። እንታይ እቲ ዘሐጉሰካ? እዚ ለውጢ እዚ ከምዚ ገይሩ እቲ መንግስቲ መደብ ኣውፂኡ ወይ እቲ መደብ ሳይዳ ድዩ ብዝኾነ ኣውፂእዎ ዘሎ መደባት ከምዚ ገይረን እዘን ቆልዓ እዚኣተን ከምዚ ገይረን መኻይን ሒዘን ክዛወራ ደቅና ከካይዳና ናይ ብሓቂ ሕጉስ እየ። ልክዕ ከዓኒ፣ ኣብዚ ሕጂ ንዓና መጀመርታና ክኸውን ዝኽእል እምበር ኣብቲ ዘለኽዎ ቦታ ኣነ ናይ ብሓቂ ዓበይቲ ማሽነሪታት ክዝውራን ሒዘን ስለ ዝረኣኹ ንዓይ ሕጂ ሓድሽ ኣይኮነን። ኣበይ ማለት እዩ? ኣነ ኣብዚ ዕደና ብሻ ኣለኹ። ናይ ብሓቂ ሕጉስ እየ። በተን ኣብኡ ዝረኣኽወን ኣሰልጢኖም ማሽነሪታት ሒዘንአን ዘለዋ ቆልዑ ንዐን ስለ ዝረኣኹ ሕጂ ንዓይ ሓድሽ ኣይኮነን። ኣብኡ ስለ ዝረኣኽዎ ሕጂ ንዓይ ከም ሓድሽ ኣይኮነን። ኣነ ስመይ ኣፈወርቂ ተስፋጽዮን ኣባዲ ይበሃል። እቲ ጉዕዞ ከኣ ካብ ደቀምሓረ ነስመራ ኢና ክንመጽእ ጸኒሕና። እዚ መስመር እዚ ሕጂ ናይ መጀመርያ ኣነ ዓሚል ናይዚ መስመር እዚ እየ። ጓል ኣንስተይቲ ግን ኩሉ ግዜ ኤርትራዊት ጓል ኣንስተይቲ ብዙሕ መካቲት ንፍዕቲ በላሕ እኳ ተኾነት ኣብ ኣውቲስታ ኣውቶቡስ ብፍላይ ግን ዝውቱር ኣይኮነን ነይሩ። ሕጂ ከኣ እቲ ክፍለ ሰራዊት ገይርዎ ዘሎ ኣዝዩ ሰፊሕ እዩ። ነተን ካልእ ክፍለ ሰራዊታት ከኣ ከምዚ ዓይነት መደባት ሰሪዐን ኣብ ኩሉ መዳይ ከበርክታ ኣብ ኩሉ ነተን ኣብ ውትድርና ድየን ኣብ ካልእ ድየን ዋላ ብዕድመ ደፊአን ዘለዋ ወተሃደራትና ኣብ ከምዚ ኣእትዮም ከሳትፍወን ይላቦ። እቲ ብልሒ እቲ መንፍዓት ከኣ ኣብ ቦትኡ እዩ ዘሎ እምበር ኤርትራዊት ጓል ኣንስተይቲ ንመኪና ዘይኮነስ ተዋግእ፣ ትወግእ፣ ትመርሕ፣ ተዕቢ ኩሉ ነገር ሕጂ ኣብነት እየን ነተን ብሕጂ ዘለዋ ደቂ ኣንስትዮ ከኣ። ክፍለ ሰራዊት 84 ክቕጽልዎ ይላቦ። እተን ካልእ ክፍለ ሰራዊታት ከኣ ኣሰር ክፍለ ሰራዊት 84 ክስዕባ ይላቦ። ስመይ ጸጋ ሃብተ ሚካኤል ይበሃል። ሕራይ ወይዘሮ ጸጋ የቐንየለይ። ከመይ መጺኽን? ኣውቲስት ደቂ ኣንስትዮ እየን ዘለዋ። ንርእሰይ ባዕለይ ምስ ጓል ኣንስተይቲ እየ መጺኤ። ጽቡቕ ሃዲኣ ትዝውር ጽቡቕ በቃ ብጣዕሚ ተሓቢነ መጺኤ እምበር በቃ እቲ ማዕርነት ክንስ ገና ተርእዮ ኣለኽን እናበልኩ ተሓቢነ መጺኤ። ጽቡቕ መጺኤ በቃ ህድእ ኢላ ትዝውር በቃ ጽቡቕ መጺኤ። መጀመርያ ምስ ረኣኽንኣስ ኣይፈራሕክንን? እንታይ ኮይኑ ይፈርህ? ይፈልጥ እንዲ እንታይ ኮይኑ ይፈርህ? ኣነ እኳ ፈልጥ እየ ካብ ቅድም ኢለ ተኾንኩ እየ ሓፋሽ ውድብቲ እየ ነግረኪ ይፈልጠን እቲ ጅግንነተን ደቂ ኣንስትዮ ይፈልጠን ስለ ዝኾንኩ ፍርሂ ይነበረንን። በቃ ሕጉስ ኢለ እምበር ምስ ኣረኽዋ ገና ማዕርነተን የርእያ ኣለዋ ዘን ኣሕዋትና ዘን ደቅና ኢለስ ኣሕዋትና ሓሊፈን ደቅና የርእያና ኣለዋ ኢለ ብሕጉስ ኢለ እምበር ምስ ተሰቐልኩ ተኾይነ ዳ ክፈርህ ዘይፈልጥ እንተኾይኑ ፈሪህ ይኸውን። ኣነ ጅግንነተን ይፈልጦ እየ ኣይኮነን ኣብ ማንኪናሲ ኣብ ሓዊ ኣብ ክንደይ ኩናት ጸላኢ ዝኾና ደይኮናን ግዲ ቡምባ ዘኾልሳ ደይኮናን ኣሕዋትናን ደቅናን። ኣነ ፍረወይኒ ሓድሽ እየ ካብ ጸሮና። ካብ ጸሮና ካብ ኣስመራ ብሓደ ተጓዒዝና መጺና። ሕራይ፣ ከመይ ረኺብክዮ? ደቂ ኣንስትዮ፣ ናእሽቱ ኣገልግሎት እየን ኣውቲስቲ ክፍለ ሰራዊት 84 ዝመልመለን፣ ኣውቲስቲ እየን። ሕጂ ከመይ ረኺብክዮ እቲ ጉዕዞ? ብጣዕሚ ናይ ሎማዓንቲ ታሕጓሰይ ፍሉይ እዩ። ኣብቲ ኣጓዓዕዛና ከማን መጀመሪአን ዘይመስል ብጣዕሚ ጽቡቕ ተጓዒዝና መጺና። ምስተን ናይ ዞባ ማእኸል ኣብ ውሽጢ ሓራት ዝሰርሓ ካብኣተን ዝፍለያ ኣይኮናን። ብጣዕሚ ታሕጓሰይሲ ወሰን የብሉን። እዚኣተንስ ንቐጻሊ እውን ከምኣተን እንዳዓንበባ ክሓድራ ትምኒተይ እዩ። ሓድራይ የቐንየለይ። ሕጂ ናበይ ኢኺ? ሕጂ ንጾሮና እየ። ንጾሮና ምስኣተን ማለት እዩ? እወ፣ ምስኣተን እየ ንጾሮና። በቃ ንጾሮና እየ፣ ንጾሮና ምስኣተን። ከምታ ኣጀማምራና ናይ ኣስመራ፣ ኣብታ መወዳእታና ከኣ ጾሮና። ሕራይ ሰናይ ጉዕዞ ምነየልኪ በሊ። ኣሜን፣ ኣሜን። ብጣዕሚ ጽቡቕ፣ የቐንየልና። ንስኻትኩም ከኣ ብዝገበርናልኩም ዕድመ ፍቓደኛታት ኮይንኩም ሓሳብ ምልጋስኩም ከኣ ብጣዕሚ ነመስግን። ንኹልኽን በላ ኣጆኽን ኣይትሕመቓ፣ ሓይልኽን ይጽናዕ ትብል መደብ ሳይዳ ኣብ ፈነወ ምስ ረኣየ ከኣ እቲ ህዝቢ ክትሪኦ ኢኽን ስምዒታቱ ኩሉ እንትንኡ ክቕየር ምዃኑ። የቐንየለይ፣ የቐንየለይ። ኣብ ስራሕክን ዓወት እምነ።